እምቢ። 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 በሎ፣ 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 በሎ። ውዕሊ ትግራይ ተዛዚሙ ኣሎ፣ ኣስመራ ገጽ ይበሃል ኣሎ። እዋናዊ ዜና፣ ልፍንታውያን ጸላእቲ ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም ብኹሎም ግንባራት ዝጀመርዎ መጠነ ሰፊሕ ወራር ብልዑል ጽንዓትን መስተንክራዊ ጅግንነትን ሓየት ሰራዊትና ይምከተሎም። ልፍንታውያን ጸላእቲ ንጻውዒት ሰላም ተሓሲሞም ካብ 18 ነሓሰ 2014 ዓመተ ምህረት ጀሚሮም እናካየድዎ ዝርከቡ ወፍሪ ምጽናት ህዝቢ ትግራይ ብመስተንክራዊ ጅግንነትን ሓጺናዊ ጽንዓትን ሓየት ሰራዊትና እናተመከተ እዩ። ኣብዚ ንልዕሊ ክልተ ኣዋርሕ ብዘይምቁራጽ ዝቕጽል ዘሎን ብዓይነቱ ፍሉይ ዝኾነን መጠነ ሰፊሕ ወራር ናይ ኢትዮጵያን ናይ ሻዕብያን ሙሉእ ሓይልን ኩሎም ተኽእሎታትን ናይ ኣምሓራ ፍሉይ ሓይሊ ፋኖን ሚሊሻን ኣብ ኩሎም ግንባራት ብሙሉእ ዓቕሞም እናተሳተፉ እዮም። ኣብዚ እዋን ብግንባር ዓድዋ 49 ናይ ኢትዮጵያን ናይ ሻዕብያን ክፍላተ ሰራዊት ዝተሰለፉ እንትኾን፣ ብሓደ ኣንፈት ካብ ዓድዋ ናብ ዕዳጋ ዓርብን ማይ ቅነጣልን፣ በቲ ካልእ መዳይ ድማ ካብ ዓድዋ ናብ ማርያም ሸዊቶ፣ ገንደብታ፣ ፈረስ ማይ፣ ሓውዜን ንምእታው ዓሊሞም ዝተንቀሳቐሱ እንትኾኑ፣ ኣብዚ ግንባር ቅድሚ 127 ዓመታት ኣብ ልዕሊ ባዕዳዊ ወራሪ ሰራዊት ጥልያን ዝተመዝገበ ዓወት ዝመሳሰል ታሪኽ ይድገመሎም። ኣብዚ ከባቢ ካብ ዓድዋ ናብ ኣንፈት ዕዳጋ ዓርቢ ኣብ ልዕሊ ዝተንቀሳቐሰ ሰራዊት ጸላእቲ ሓየት ሰራዊት ትግራይ ኣብ ፈላፍል ብዝገበሮ ዘሎ ዕዉት ምክልኻልን ጸረ መጥቃዕትን ሰፍ ዘይብል ክሳራ እናሸከሞም እንትኾን፣ ማእለያ ዘይብሉ ሓይሊ ጸላኢ ከም ቆጽሊ ይረግፈሎም። ብተመሳሳሊ ካብ ዓድዋ ናብ ኣንፈት ማርያም ሸዊቶ ኣብ ልዕሊ ዝተንቀሳቐሰ ወራሪ ሓይሊ ሓየት ሰራዊትና ብዝገብሮ ዘሎ ዕዉት ውግእ ሓሙሽተ ናይ ሻዕብያ ኣጋር ክፍላተ ሰራዊት፣ ክልተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ ሜካናይዝድ ክፍለ ሰራዊትን ዝዓበየ ሓይሎም ተደምሲሶም ኣለዉ። ኣብዚ ውግእ ሓደ ዙን ሽዱሽተ መዳፍዕን ዝርከብኦም 46 ተሽከርከርቲ ተቓጺሎም እዮም። ኣብዚ ውግእ ሽዱሽተ 122 ሚሊ ሜትር መዳፍዕ እንትቃጸሉ፣ ክልተ 122 ሚሊ ሜትር መዳፍዕ ድማ ብሓየት ሰራዊት ትግራይ ተመንዚዖም ኣለዉ። በዚ ኣንፈት ዝተንቀሳቐሰ ሓይሊ ጸላኢ ዝዓበየ ሓይሉ ሙት፣ ቁስሉን ምሩኹን ኮይኑ ኣሎ። ኣብዚ ግንባር ዝግበር ናይ ህልውና መኸተ ሕዚ እውን ተጠናኺሩ ይቕጽል ኣሎ። ብግንባር እገላ ወረርቲ ሓይልታት ዕርዲ ሰራዊት ትግራይ ንምስባር ተደጋጋሚ ፈተነታት እናገበሩ እንትኾን፣ ብሓጺናዊ ጽንዓት ሰራዊት ትግራይ ይምከተሎም። ብግንባር ዘላምበሳ 11 ናይ ሻዕብያ ኣጋር ክፍላተ ሰራዊት፣ ትሽዓተ ናይ ኢትዮጵያ ኣጋር ክፍላተ ሰራዊትን ሓደ ናይ ሻዕብያ ሜካናይዝድ ክፍለ ሰራዊትን ብድምር 21 ክፍላተ ሰራዊት ዝሳተፍ ዘሎ ግንባር እዩ። ልፍንታውያን ወረርቲ ሓይልታት ዕርዲ ሰራዊት ትግራይ ንምስባር ንልዕሊ ሓደ ወርሒ ቀትርን ለይትን ሰፊሕ ርብርብ ዋላ እኳ እንተገበሩ፣ ሓየት ሰራዊትና ነዞም ሓይልታት ጀኖሳይድ ብዝግባእ እናመከተ ጽኑዕ ዕርዱ ኣይተደፈረን። ብግንባር ደቡብ 29 ናይ ኢትዮጵያ ኣጋር ክፍላተ ሰራዊት፣ ሓሙሽተ ክፍላት ሰራዊት ናይ ኣምሓራ ፍሉይ ሓይልን ብኣሽሓት ዝግመት ናይ ኣምሓራ ፋኖን ሚሊሻን እናተሳተፉ እንትኾን፣ እዞም ሓይልታት ብኣንፈት ጨርጨር፣ በሪ ተኽላይን ኮረምን ተደጋጋሚ መጥቃዕቲ የካይዱ ኣለዉ። ሓየት ሰራዊት ትግራይ ኣብዚ ግንባር እውን ብኣሽሓት ዝቑጸር ወረርቲ እናርገፈ ብጽንዓት ይምክተሎም። ብኻልእ ኣንፈት ሓየት ሰራዊት ትግራይ ኣብ ከባብታት እንዳባጉናን ጸለምትን ማለት እውን ዲማ፣ ኣብ መንጎ እንዳባጉናን ዓዲ ገብሩን፣ ኣዝማች ረድኢ፣ ቤት ማራ፣ ጭላ፣ ውቕሮ ማራይን ሰለኽለኻን ዕዉት መኸተን መጥቃዕትን የካይደሎም። ብከባቢ ደስኣ እውን ኣብ ዝሓለፈ ዝተወቕዐ ናይ ሻዕብያ ሓይሊ ዕርዲ ሓየት ሰራዊት ትግራይ ንምስባር ሕዚ እውን ተደጋጋሚ ፈተነ እናገበረ እንትኾን፣ እዚ ወራሪ ሓይሊ ብተደጋጋሚ ይጽፋዕ ኣሎ። ልፍንታውያን ሓይልታት ህዝቢ ትግራይ ሙሉእ ብሙሉእ ንምጽናት ዓሊሞም እናካየድዎ ዘሎ ወራር ሕዚ እውን ኣጠናኺሮም እናቐጸሉ እንትኾን፣ መስተንክራዊ ጅግንነት መለለይኡ ዝኾነ ሓየት ሰራዊትና ብዘገርም ጽንዓት እናመከቶም ይርከብ። እዚ ጎዲልዎ ዘይበሃል ህዝቢ ትግራይ እውን ምስ ሓየታትን ዋዕሮታቱን ደቁ ኮይኑ ታሪኻዊ ተጋድሎ የካይድ ኣሎ። ብቐጻሊ እውን መሬት ትግራይ መቓብር ጸላእትና ብምግባር ህልውና ህዝብና ብዘላቕነት ውሑስ ንምግባርን ሰራዊት ትግራይ ብዝለዓለ ጽንዓትን ጅግንነትን ከም ዝዋደቕ እናረጋገጸ፣ ሓየት ሰራዊትና ብዝገብሮ ዘሎ ታሪኻዊ ተጋድሎን መስተንክራዊ ቅያን ልዑል ሓበንን ክብርን ከም ዝስምዖ ድማ ወተሃደራዊ ኮማንድ ሰራዊት ትግራይ ክገልጽ ይፈቱ። ወተሃደራዊ ኮማንድ ሰራዊት ትግራይ፣ 19 ጥቅምቲ 2015 ዓመተ ምህረት፣ መቐለ። ትግራይ ትስዕር።